ሰላማት አውሶምን ዘገራውን ኩነታት በአሪና ፕሮፊት የሆናል ሰሙን እና እንታይ አጋጥሞ ነገሩ እንታይ ሀዋይ ከተማሃሩ ሁሉ ያው ቅልል ይዛለ መልኩ እንትን ሰሪሐልኩም መዘለሁ basically weekly recap ነገር እናሰርታለን ነውና እሱን ምራቅ ነው ኮሪ basically so ከመስለው ሶሙን basically ጥቦ ሶሙን ነው አገበራ ደምለቀነ ሴታፕ ነው ዘግና ሴታፕ ነው በቴክኒክ ነው ሲፒዋን ነው በቴክኒክ ነው አሁን ሲስተም ነው ኮንቲዋን ነው ሲፒዋን ነው ግን ስቶፕስ ነው ዞን ሲፒዋን ነው ግን አብሬት ነው ትሬደር ነው ሰው so እንትን መጋዛከ ሼር ስክሪን ከውስጥ ከዲና ከይ ነው ላይ ሰሞን ለና ታይታይ ከነማይሽን ታይታይ ታውናት ይተሰጥ ነው ወጥ ተተካለ ማለት መራከም ነው so basically ሶኒ ያኔ ራታነ መጀመሪያ ኢንተርቪው እና ምን ታይዛት ሆኖ ፈራሐደ እንትና ኮንኮሬ so basically ቀዳማይ አነዝ ኩቶሎ ናይ ስትራቴጂ አይነት ሃይፖቴን ኮንቲኒዩሽን ይባል እሱ ያው አንድ ዴቨሎፕ ፎርቆ ናይ ሰፈለ ኮንቲኒዩሽን ይባል so basically ናይ ሃይፖቴን ኮንቲኒዩሽን ካስከበለ ወዛህቱ ጊዜ ፕራይስ ኮንትሮል ሃይ ሎው ናለ ይፈልግ ወይም ድማ ሎወር ሃይ ናለ down to the country when you also need to say in market like continental phase color and to replace the go part 30 da credit पर आगे नहीं हाई target for the take up color and have the bearish going to mana the galautas ማለት so home and sangat take up so higher time continuation ይባላል ከሆነ ከኢጅት ጎሮ ናቴ ተሰለ መልኩ ዝሪዮ ፌርባል ሶንት ወንየው ሶኒ ናቲ ፌርባል ከናፊ ደይ so ሶኒ አይጎ ካነው ጊዜ ኮንሳልቴት ይደብር ጊዜ ሐሳስ ለዘራን ያው አይኖር ኩናይጎ ግን አይዳር ሰዓት ሐሳስ ሆነ ኮንቲኒዩሽን ተፈቀደልኝ so country one home አለ ኮንቲኒዩሽን ነው አለ ጊዜ ተጠቅሞ ለአንድ ይሁን ተፈልካለች ሜዲሲን አው ዝርከት ፌርባል ካፈት ነው እንደገና ይሄ ሰው ከዲሩ ነው ፌርባል ካፈት ነው انا تحسوا له الفيربال كافي تيست جمدوا ما تستطيع ان على حساب في هاي نيجي هو بيتني ولا حاجه يعني unfortunately so يكون حتى مجرو يا كنت تقرا على التليجرام channel ايه كون هذه so ما بعرف ان التليجرام هو so country one of them cloud فيربال كاف وحال ጊዜ ነጥሉ ወጪን ማርኬት ስትራክቸር ተደረጉ ገዩ ወጪን አናው ተገራ እንትን ወሆን ኦቲ ይዘር ሆነ ሆነ የሚና ዲስካውንት ካው አብዛ ፍርቅ ሆነ ነዛ ፍርቂ ያትርከ ፌርባል ካፍ ታይንቲ ይረያሉ so መቻን ሀት መስያረትን ሄዳ 1 ለሪያ ከመዲሳኛ ማለት so not the condition ምናምን ነው ብዙ ጊዜ ነው አውዚ ፒፒዋን ነው ለምን ከቶት ተጎርቆ ሲል ብሉዝ ይወስዳል ያረጋግያ መተካለሲ ኢንትሪም ዲአፈዳና እና መተካለሲ ኢንትሪውን በጣም ሲንጋር ሆነ ኢንትሪ ነው basically those ነው ማለት وحر عينت كنت بقول حر عينت إدريس هذه المبادئ طولو نبغى على الفيديو نحس سفلي يقولوا سفل عليه نجارة كم هاليوم بزحت عينت فيديو أريكا سفل عليه بوينت كل ما يصير ما جري أسوأ personally ما ده مشكون بورو ناركم لو كم ممكن كاندي exercise काले
እና ንሕግን በደንብ ዝሰርሐለይ ፌር ቫሊዳት ክሳብሎም ማለት እዩ። So ኣዚኣ ዝፈጠርክዋ ስሕተት እዩ ሓንቲ ሰብ which is ብደንቢ እንትንገብር ኣይከኣልኩ ክርኢ ኣይከኣልኩን ፕራይስ ብሃየር ታይም ፍሬም ደጊሙ ክርኢ ኣይከኣልኩን እምበር ሕጂ ክሪኦ ከለኹ ኣብዚ ዘጥፋእክዎ ስሕተት እዩ። እንታይ እዩ ዝብል ከም ሓድሽ ንምርኣይ ይሞክር እቲ መዓልቲ ከፊቱ ብዜሮ ዝኾነ ሞመንተም ተኸፊቱ እኒሀ ካብኡ ኣብዚ ፌር ቫሊዳት ተጠቒሙ ኣብ ለንደን ሴሽን ተገይሩኒ ድሮፕ ገይሩኒ ድሮፕ ድሕሪ ምግባሩ ኣብዚ እንደገና ኣብ ለንደን ሴሽን ከይተሓፅቦ ከሎ ለንደን ሴሽን 4 ሰዓት ኣብዚ ዝተፈጠረ ፌር ቫሊዳት ተጠቒሙሉኒ ካሊእ ፌር ቫሊዳት ተጠቒሙሉ ካብኡ እዛ መበል ካሊእ እዚኣ ክጥቀመላ እዩ ዝግባአኒ አንፎርቹኔትሊ ኣብቲ ሰዓት ምስ ወጥቻቶ ይነበርኩ እምበር እዚኣ ዘይትገደፍ ኦፖርቹኒቲ እያ ካብዚኣ ክሳብ እዚኣ ብደንቢ ስካልፕ ኢንትሪ ክንኣቱ ንኽእል ኢና ከመይ ከይድና ብመኻትፈ ይኩና ዝወስን ዘለና if I'm not mistaken. So أوزيع نيرة كتوتينك. So basically أوزيع يعني كمان زي ما تفكر عنها في البوليكا طريق مودي ما تستطيع تشتري منها من نزلور كمان تعرف تستفكر خايف كندل فرق لو كثير عنها كو في البوليكا كتعزمه. So بزمن كونك يدخلوا كونك للغاية مكابرته يجيبونهم زي ما تستطيع تستفكرهم راح يقولون سيكون ያው መጀመርተን እሱ ብጣዕሚ ክተሞክ ንክእል እዩ ሶ ቤሲክሊ ኣውሽቶ ዛቱ ነይረ ናብ 1-4 ሚኒመስ 1-4 ሚኒመስ ሶፕረሰይ ኣብዚ ኣይገራ ኣለኹ ዛሃይል ዚኣ ምስለይ ንምርገበትን ምስለይ ክፍተብላ ሓሙሽተ ፊት ካብኡ ዘዚዕና ወኒኹም 1-3 ከይዱ ምንም ዘረባ ዘይብሉ ማለት እዩ ግን ሰከንድ ኮነዳኒ أنا أقول بالنهاية كم أتياز الدمان لا يمكن. So كهاي تانكين تغيرني. كهاي تانكين opens هنا أو دي يريكم أنا تميدا على دي exploit هلا fair value كله بنتين وسيلة اسم فلنقولنا من fair value كله على دي exploit stay ونقص لعل كيف نهاية البوليكا جاء تقريبا يعني كثير بوليكا يعجن يبلاني so نسبة تقريبا يعني قاعد تقريبا ما في so يعني كثير بوليكا يبلاني هذه هي أصل زلتها SMT ده وسيدانه which is good ግን ኣብዚ ኮረስ ነገር ባይነሩ ነዛው ዝኒሃተ ዝርያ ነይሮሞ ነዚኣ ርኢ ሞር እዚኣ ስናሪት ከደላ ዝብል ፎከስ ዝገባ ነይራ ክሳብ እዚኣ እኩል ዝኾነ ፕሮፊት ነይሩ ኣብኡ ከዓ ተወሰደ ነይራ ማለት እዩ ግን ከምኡ ገብር ስለዘይከኣቱ ያው ቲፒዋን ነት ኢለይ ንሱ ቲፒዋን ኢሎም ይቀየ ነይሩ ካብኡ ናብ ብሬክ ኢቭን ገይሮ የወስቶ ክሎሰን ምክንያቱ ያው ፕሮፊት ክንገብር ስለዘለና ካፒታልና ከምኡ መልክዕ ያው የዋን ፊት ገይሩ ፊቱ ግን ከይነኽአ ያው ናብ ብሬክ ኢቭን ከይድና ማለት እዩ ሶ እዚ መስል ካልእቲ ያው ከም ኤክስፐሪመንት መጠያ ንዓይ ዛዳ ክትሪያ ዝብል እንደ ዝኣትኩ ኤክስፐሪመንት ከምቲ ዋናትን ኢንትሪ ነው አሉ ብጣዕሚ ስሙዝ ዝኾነ ኢንትሪ እያ ከምቲ ዋና እንደዚኣ ብዛው ዊክ መፀብጣት ማለት ካብኡ ጠቅላላ ያው ነዚ ተጠቂሙ ብዙ ምልክት ተጠቂሙ ንላዕሊ ምኻድ ጀሚሩ ያው ምንም ክርክር የለኩም ዓይነት ኣጋጣሚ ክኾን ከሎ ፕራይስ ያው ስልክኣ so ኣውሶም ዝወሰድክዎ ክልተ ትምህርቲ እዩ ናዕሊ ናብ ኤጂ ንባዕሉ ሰዓት ዝገበርክዎ ነገር ነው ቀዳማይ ሰለስተ ግዜ እንትን ክጥቀም ምሙኳር ያው ኣድላይ ከም ዘይኮነ ተማሂረና ሰለስተ ግዜ ሃየር ተምፔን ኮንቲኔሽን እንታይ ማለት እዩ ዝብል ሕጂ ኣብዚ ሰዓት ተጠቀሙ so ቀዳመይቲ ሚስቴክ ናይ ዝሰሙ እንታይ ነይራ ዘውፅን ይሄ ፌርቫሊካ ሓደ ተጠቅማ ወይም ካልኣይ ተጠቅማ በቃ ክልተ ሰዓት ተጠቂሙ ካብቲ ዝብፃሕ በፂሕ ኣሎ እዚ ኣካይዳ ክንከድ ምክንያቱ ነዚ ክንሪኦ ዘለና ክምሻ ኣብ ተጠቂሙ
ካልእ እዚኣ ተጠቂሙ ሳልሴት ተጠቃሚ ሞከረ ካብኡ 3,000 ጥቅመሉ የለን ማለት ከሆነ ካልእ ጊዜ እኮ ኩሉ ይኽእል እዩ ንኣብነት ሓደ ሰዓት ተጠቂሙ ምስ ስቴት ገይርዎ ይመዝ ሄዶዚ ሓደ ሰዓት ተጠቂሙ ብቻ ከከም እንትን ግን ንዓይ ሃይ ፕሮባቢሊቲ ዝኾነ ናብቲ ጆርናላት ዝመፅእ ክሪኦ ከለኹ ሃይ ፕሮባቢሊቲ ዝኾነ ኢንትሪታት ይፍላቶ ሃየር ታይም ፍሬም ኮንቲኒዌሽን መበል ካልእ ዝኾነት እያ ፕሮፊታብል ዝኾነት ፔጅ ናት ንሳ ሞር ሎንግ ፎርም ሞር ኢንተርፕሬት ይለነው ጽቡቅ ነገሩ ናይ ትሬዲንግ እዚ መጨረሻዊ ለርኒንግ ኤክስፒሪየንስ ኩሉ ጊዜ ሓድሽ ነገር እናተወሃርካ ክትፈትና ብሓፂሩ ዝወሰድኩ ሃየር ታይም ፍሬም ኮንቲኒዌሽን ክሪኦ ከለኹ ሓንቲ ጊዜ ፌር ዋሊዳት ተጠቂሙ መበል ካልእ ዘላ ፌር ዋሊዳት ተጠቂሙ መበል ሰልሲቲ ኣይተልየን መበል ሰልሲቲ ዘላ ሰለል ከላኒ እና ካብ ኣስተማ እዚኣ ከታ ፋሽን ተምሃርኳዩ ሜቢ مش شخص بحري كمل يسمر أي اللي ينفعل يخوني جن كفتنا في experience زوفو اللي بحسب كاش كبار فلك بعد ما يجي زوجات يفهم حس هذا أول كور كان معلومة هي حسبنا زي مثل ما يورنايز سومن يجي الوصف وتريجاتنا حسب حسابات بقول يدل مرة ذاكر ناتي إنكري أو فير فاليداتي فير فاليداتي كم أو فير فاليداتي تقطع يتعينين هاي على 1 hour فير فاليداتي تقريبا بدل على السكند فير فاليداتي هي بس ترى كنت قدامي عايزين ودي يمكن يرسل حسوكو بدل على يدم زحات الجور ساعات 6 ساعات كان في وزن 6 ساعات 6 ساعات كنا نتريدنج او نسونا لانش ناي لدن سلوان انا تريدنج بدل انا وصلت دوله دي ما نفيش ولا فوتبول انت ولا تتعرف الفوتبول ما في هذا ነገር ولا تتعرف كنت يوم في بتحير نفسي هذا الحكاية بغض ምክንያታት ኣብ ላንች ታይም ኣነ ኣይገብርን ትክክለኛ ሰዓት ካብ 3 ካብ 2 ክሳብ 5 ዘሎ እዩ እዚ ድማ ካብ 7 ክሳብ 11 ዘሎ ናይ ኒውዮርክ ድማ ማለት እዩ ብከምዚ ዓይነት መልክዑ ትሬድ ክገብር ከለኹ ሃየር ታይም ፍሬም ኮንቲኒዌሽን ኮይኑ ቀዳሚት ፌር ቫሊዳት ተጠቂምና መተካሊት ዝገደፋ ፌር ቫሊዳት ትሬድ ይገባል እዚ ማለት ኣብዚ መፂ ፌር ቫሊዳት በተለይ እንትን ታዲሞ ብጣዕሚ ፅቡቅ ሊኩዲቲ ታዲሞ ፅቡቅ እዚ ናይ ኤጀንሲ liquidity ፌር ቫሊዳት ተጠቂሙ ተገቢ ቫሊዲየር ይላል او كل بعض او باي دولار ገፋም ይፈጠራሉ ማለት ነው ወይ ደግሞ ማርኬት ስትራቴጂ ስለ ማርኬት ስትራቴጂ አንሰር ፌር ቫሊዳት ያለ ቪዲዮ ታፈለ እሱ ማለት ካሊ ብዝغሪ ግን እዚ መስል ናይ ሶምን ዝወሰድኩ ሄዳ እዚ መስል እና ተማርኩ ምክንያቱም እዚህ መስል ሕድን ስሙ ካብዚ ተማሃሩ ነገር ካሊ ያው በሰማው መቸስ እናዚህ ተረዳሁን ገለ ነገር ካሊው ነው ኮሜንት አፍልቶኝ ያው ክል ዘለ መንገድ ግልጽ ነው ከራነው ስለለ መግለጫውን እንደና ናቲ ትሪ ሴታፕ ያው እሱ ኢንተረስት ፖይንቱም ቻናል ስለብሎ አችኩት ብሮኮ መዝጋሪ ናይ ደማን ላይቭ ሴሽን ናዚ መስል ነው በቀጣይ ላይ ላይቭ ሴሽን ሰላም